ወንጌል ማቴዎስ ምዕራፍ 9፣ የሱስ ንሓደ ልሙስ ከም ዘሕወየ። ቁጽሪ 1። ናብ ጃልባ ኣትዩ ተሳገረ፣ ናብ ዓዱ እውን መጸ። እንሆ ኸኣ መጻጉዕ ሰብኣይ ብዓራት ጼሮም ናብኡ ኣምጽእዎ። የሱስ እምነቶም ርእዩ፣ ነቲ መጻጉዕ፣ "ወደየ፣ ኣጆኻ፣ ሓጢኣትካ ተሓዲጉልካ" በሎ። እንሆ ኸኣ ሓያሎ ካብቶም ጸሓፍቲ ብልቦም፣ "እዚ ይጻረፍ ኣሎ" በሉ። የሱስ ድማ ሓሳባቶም ፈሊጡ በለ፣ "ንምንታይ ብልብኹም ክፉእ ትሓስቡ ኣለኹም? ኣየናይ ይቐልል፣ ሓጢኣትካ ተሓዲጉልካ ምባል ዶ ወይስ ተንስእ እሞ ኪድ ምባል? ንወዲ ሰብ ግና ሓጢኣት ክሓድግ ኣብ ምድሪ ስልጣን ከም ዘለዎ ምእንቲ ክትፈልጡ፣ ሽዑ ነቲ መጻጉዕ፣ 'ተንስእ እሞ ዓራትካ ኣልዒልካ ናብ ቤትካ ኪድ' በሎ። ተንሲኡ ናብ ቤቱ ከደ። እቶም ህዝቢ እዚ ርእዮም ፈርሁ፣ ንኣምላኽ ድማ ከምዚ ዝበለ ስልጣን ንሰብ ብምሃቡ ኣመስገንዎ።" ማቴዎስ ከም ዝተጸውዐ። ቁጽሪ 9። የሱስ ካብኡ ምስ ሓለፈ፣ ማቴዎስ ዝብልዎ ሰብኣይ ኣብቲ በሪ ተጎ ተቐሚጡ ረኣዮ እሞ፣ "ሰዓበኒ" በሎ። ተንሲኡ ኸኣ ሰዓቦ። ቁጽሪ 10። ኮነ ኸኣ ኣብ ቤቱ ኣብ መኣዲ ምስ ተቐመጠ፣ እንሆ ብዙሓት ተገውትን ሓጥኣንን ምስ የሱስን ምስ ደቀ መዛሙርቱን ተቐመጡ። ፈሪሳውያን ከኣ ርእዮም ንደቀ መዛሙርቱ፣ "መምህርኩምሲ ስለምንታይ እዩ ምስ ተገውትን ሓጥኣንን ዝበልዕ?" በልዎም። የሱስ ግና ሰሚዑ፣ "ንሓኪምሲ ሕሙማት እምበር ጥዑያት ኣይደልይዎን። ኣነ ንሓጥኣን እምበር ጻድቃን ክጽውዕ ኣይመጻኹን እሞ፣ ምሕረት እፈቱ መስዋእቲ ኣይኮነን ዝብል እንታይ ምዃኑ ኪዱ ተምሃሩ" በሎም። ብዛዕባ ጾም ዝቐረበ ሕቶ። ቁጽሪ 14። ሽዑ ደቀ መዛሙርቲ ዮሃንስ፣ "ስለምንታይ ንሕናን ፈሪሳውያንን ብዙሕ እንጸውም፣ ደቀ መዛሙርትኻ ግና ኣይጾሙን?" ኢሎም ናብኡ መጹ። የሱስ ከኣ በሎም፣ "ንዕሩኽ መርዓዊኸ መርዓዊ ምሳታቶም ክሳዕ ዘሎ ከመይ ኢሎም ክጉህዩ ይኾነሎም? መርዓዊ ካባታቶም ዝውሰደላ መዓልቲ ግና ክትመጽእ እያ፣ ሽዑ ኸኣ ይጾሙ። ቁራጽ ሓድሽ ዓለባ ኣብ ብላይ ክዳን ዝልግብ የልቦን፣ እንተዘይኮነስ ነቲ ጥዑይ ይልክሞ፣ ምቕዳዱ ኸኣ ዝገደደ ይኸውን። ንሓድሽ ወይኒ ኣብ ኣረገውቲ ኣሕርብቲ ኣየዕርቕዎን፣ እንተዘይኮነስ እቲ ኣሕርብቲ ይቕደድ፣ እቲ ወይኒ እውን ይፈስስ፣ ኣሕርብቲ ኸኣ ይበላሾ። ንሓድሽ ወይኒ ግና ኣብ ሓደስቲ ኣሕርብቲ የዕርቕዎ፣ ክልቲኦም ድማ ይእርነቡ።" ጓል ያኢሮስን ደም ዝፈሳ ዝነበረት ሰበይቲ። ቁጽሪ 18። እዚ ክብሎም ከሎ፣ እንሆ መራሒ ቤት ጸሎት መጸ። "ጓለይ ሕጂ ሕጂ ሞተት፣ ግናኸ ንዓ ኢድካ ኣንብረላ እሞ ክትሓዊ" እናበለ ሰገደሉ። የሱስ ድማ ተንሲኡ ምስ ደቀ መዛሙርቱ ሰዓቦ። እንሆ ኸኣ ካብ 12 ዓመት ሒዙ ደም ዛሕዛሕ ዝብላ ሰበይቲ ብልባ ዘፈር ክዳኑ ጥራይ እንተ ተንኪኹ ክሓዊ እየ ኢላ ኣላ እሞ፣ ብድሕሪኡ ቀሪባ ዘፈር ክዳኑ ተንከየት። የሱስ ግልጽ ኢሉ ረኣያ እሞ፣ "ኣጆኺ ጓለይ፣ እምነትኪ ኣሕወየትኪ" በላ። እታ ሰበይቲ ካብታ ሰዓት እቲኣ ሒዛ ሓወየት። ኢየሱስ ናብ ገዛእ መራሒ ቤት ጸሎት ምስ መጸ፣ ነፋሕቲ እምብልታን ዋይ ዋይ ዝብሉ ሰብን ረኣየ። "እዛ ጓል ደቂሳ ኣላ እምበር ኣይሞተትን እሞ ኣግልሱ" በሎም። ንሳቶም ድማ ሰሓቕዎ። እቶም ሰብ ምስ ወጹ ኣትዩ ኢዳ ሓዛ፣ እታ ጓል ከኣ ተንስአት። ኣብ ኩላ እታ ሃገር እውን ወሪኡ ወጸ። ክልተ ዕዉራት ከም ዘሕወየ። ቁጽሪ 27። ኢየሱስ ካብኡ ምስ ሓለፈ፣ ክልተ ዕዉራት ዓው ኢሎም፣ "ወዲ ዳዊት መሓረና" እናበሉ ሰዓብዎ። ናብ ቤት ምስ ኣተወ፣ እቶም ዕዉራት ናብኡ መጹ። ኢየሱስ ድማ፣ "እዚ ምግባር ከም ዝከኣለኒ ዶ ትኣምኑ ኢኹም?" በሎም። ንሳቶም፣ "እወ ጐይታይ" በልዎ። ሽዑ፣ "ከም እምነትኩም ይኹነልኩም" ኢሉ ኣዒንቶም ተንከየ። ኣዒንቶም እውን ተኸፍታ። ኢየሱስ ድማ፣ "ሓደ እኳ ከይፈልጥ ተጠንቀቑ" ኢሉ ኣሕሚሙ ተዛረቦም። ንሳቶም ግና ወጺኦም ኣብ ኩላ እታ ሃገር ኣውረዩ። የሱስ ዓባስ ከም ዘዛረበ። ቁጽሪ 32። ንሳቶም ምስ ወጹ፣ እንሆ ጋኔን ዝሓደሮ ዓባስ ሰብኣይ ናብኡ ኣምጽኡ። እቲ ጋኔን ምስ ወጸሉ፣ እቲ ዓባስ ተዛረበ። እቶም ህዝቢ ድማ፣ "ከምዚ ዝበለስ ኣብ እስራኤል ከቶ ኣይተራእየን" ኢሎም ተገረሙ። ፈሪሳውያን ግና፣ "ነጋንንቲ ብሓለቓ ኣጋንንቲ የውጽኦም ኣሎ" በሉ። የሱስ ንህዝቢ ከም ዝራሕርሐ። ቁጽሪ 35። የሱስ ኣብ ኩሉ ከተማታትን ኣብ ኩሉ ዓድታትን ኣብ ቤት ጸሎቶም እናመሃረ፣ ወንጌል መንግስቲ እውን እናሰበኸ፣ ኩሉ ሕማምን ድናስን እናሓወየ ይዘውር ነበረ። ብዙሓት ህዝቢ ምስ ረኣየ፣ ሓላዊ ከም ዘይብለን ኣባጊዕ ግፉዓትን ፋሕ ዝበሉን ነበሩ እሞ ደንገጸሎም። ሽዑ ንደቀ መዛሙርቱ፣ "እቲ እኽሊ ብዙሕ እዩ፣ ዓየይቲ ግና ሒደት እዮም። ስለዚ ነቲ ጐይታ እኽሊ ንእኽሉ ዓየይቲ ክልእኸሉ ለምንዎ" በሎም።